እንከሰ እትው ሀበ ቤትየ አንጋደ ያሬድ ኬንያ ምስጢረ ቅኔ ቤትየ አሃቲ አምጣነ ተርህወት ነያ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር ዘአስተጋብአነ በሳህሉ ወበምህረቱ በብዙሕ ቸርነቱ በብዙሕ ምህረቱ ክሳዕ እዛ ሰዓት እዚኣ ዘጽንሐና ናይ አቦታትና ናይ አብርሃም ናይ ይስሐቅ ናይ ያዕቆብ አምላክ እግዚአብሔር አምላኽና ዝኸበረና ዝተመስገነ ይኹን። ዝኸበርኩም ኢትዮጵያውያን ኤርትራውያን መፍቀርያነ ልሳነ ግዕዝ በአምላኽና ብጎይታና በኢየሱስ ክርስቶስ ስም ከመይ ኣለኹም? መምህር አምደ ብርሃን ማለደ ይበሃል። ናይ ቅኔ ናይ ሐዲስ ኪዳንና ናይ መጽሐፈ መነኮሳት ናይ ትርጓሜ መምህር እየ። በዚ ሐመረ ቅኔ ዘዋድላ ብዝተባሃለ ናይ ቅኔ ሚድያ ዝመጻኹ ኻምህር ዘይኾነ ለማዓንቲ መልእኽቲ ንምምሕልላፍ ዝኣክል እዩ። በዚ ሚድያ እዚ ዝብሃው ትምህርትታት እና ናይዚ ሚድያ እዚ ዋና ዓላማ ክነግረኩም ንምንጋር መልእኽቲ ንምምሕልላፍ ዝኣክል ማለት እዩ። ለማዓንቲ ድመጻኹሉ ምኽንያት በዚ ሚድያ እዚ ሐመረ ቅኔ ዘዋድላ ብዋናነት ድመሓላለፉ ናይ ቤተክርስቲያንና ትምህርትታት መበል ሓደ ግዕዝ ቋንቋ ልሳነ ግዕዝ፣ ካልኣይ ቅኔ ትምህርቲ፣ ሳልሳይ አገባብ ቅጸላ ማለት እዩ። አገባብ እንትበሃል ናይ ዋድላ አገባብ፣ ናይ ቤተ ያሬድ አገባብ፣ ናይ ጎንጂ አገባብና ዋሻራ አገባብ አለው። እዚኦም በዚ ሚድያ እዚ ትመሃሩ ማለት እዩ። ካብዚ ብዝቀጸለ ናይ መጻሕፍቲ ትርጓሜ ናይ ሐዲስ ኪዳን ትርጓሜና ናይ መጻሕፍተ መነኮሳት ትርጓሜውን በዚ ሚድያ እዚ ክትመሃሩ ከም ትኽእሉ መልእኽቲ ንምንጋር ዲኣክል እዩ። ናይዚ ሚድያ እዚ ዋና ዓላማ መበል ሓደ ግዕዝ ንኺፈልጡ ዝደልዩ ማንኛውም ሰው ኦርቶዶክሳዊ ይኹን ኣይኹን ግን ቋንቋ ግዕዝ ኺፈልጡ ደልዮም ቋንቋ ግዕዝ ግን ብሃገር ርሕቐት ይኹን ብቋንቋ ሕፅረት ኺፈልጡ ንዘይኸኣሉ ኣሕዋትና ቋንቋ ግዕዝ ናምህር ማለት እዩ። መበል ካልኣይ ናይ ቤተክርስቲያን አገልገልቲ ኮይንኩም ነገር ግን እቲ ካልእ ትምህርትታት ኩሉ ተማሂርኩም ቅኔ ምምሃር ንዘይኸኣልኩም አቦታትና አሕዋትና ሊቃውንት በዚ ሚድያ እዚ ቅኔ ክትመሃሩ ትኽእሉ ማለት እዩ። መበል ሳልሳይ ቅኔ ተማሂርኩም ነገር ግን ብግዜ ሕፅረት ብቦታ ርሕቐት አገባብ ዘይቀጸልኩም ግሲ አወራርዳ ዘይቀጸልኩም ናይ ግሲ አመል ናይ ቅኔ ጎደና ክትፈልጡ ንትደሉ ነገር ግን ናይ ምምሃር ዕድል ናይ ንዘይረኸብኩም አሕዋትና እውን በዚ ክትመሃሩ ከም ትኽእሉ ንምንጋር ዲኣክል ማለት እዩ። ከምኡውን መጻሕፍቲ ትርጓሜ ናይ ሐዲስ ኪዳን ትርጓሜ ናይ መጽሐፍተ መነኮሳት ትርጓሜ እውን ክትመሃሩ ትደልዩ አሕዋትና እውን በዚ ሚድያ እዚ ከም ትመሃሩ ደስ ዝብል ዜና ይሕዘልኩም መጽእ ማለት እዩ። ስለዚ በዚ ሚድያ እዚ እዞም ትምህርትታት እዚኦም ይበሃው ከም ዝኽእሉ ክነግረኩም ደልየ ማለት እዩ። መጀመርያ ቅኔ ልሳነ ግዕዝ ጥራሕ፣ ካልኣይ ቅኔ ምምሃር ንትደሉ፣ ሳልሳይ አገባብ ናይ ኩሎም ናይዚኦም ናይ ዋሸራ ናይ ቤተ ያሬድ ናይ ጎንጅና ናይ ዋድላ አገባባት ከምኡውን ናይ ቅኔ ጎዳናታት ክትመሃሩ ንትደልዩ ኩሉ በዚ ሚድያ እዚ ከም ትመሃሩ መልእኽቲ ንኻመሓላልፍ ደልየ ማለት እዩ። ግሲ እንትበሃል ወይ ቅኔ እንትበሃል ንዘይትፈልጡ ንምሳሌ ዲኣክል ሓደ ግሲ ከመይ ከም ዲግሰስ ግሲ እንትበሃል ከመይ ዓይነት ከም ዝኾነ ቅኔ ቤት ንዘይኣተኹም አሕዋትና ሓደ ግሲ ካቅርበልኩም። ንምሳሌ አእመረ ፈለጠ ብትግርኛ፣ በአማርኛ አእመረ አወቀ እንትወርድ ግሲ እንትበሃል ቀዳማይ ካልኣይ ዘንድ አንቀጽ ትእዛዝ ንኡስ አንቀጽ ሳልስ ቅጽል ሳልስ ቅጽል መድበል ቦዝ ጥሬ ዘር እዚ ሁሉ ዘለዎ እዩ ማለት እዩ። ስለዚ ንምሳሌ አእመረ ፈለጠ ያእምር ይፈልጥ እዩ፣ ያእምር ንኽፈልጥ ያእምር ይፍለጥ፣ አእምሮ አእምሮት ንኡስ አንቀጽ እዩ ምፍላጥ፣ እሙር አእማሪ ዝፈለጠ ውስጠዘ ይበሃል እዚ እሙራን አእማርያን ዝፈለጡ ንብዙሓት፣ እምርት አእማሪት ዝፈለጠት ንሓንቲ ሰበይቲ፣ እሙራት አእማርያት ዝፈለጣ አንስቲ ንብዙሓት ማለት እዩ። አእምሮ ጥሬ ዘር አመርት መድበል ኢሉ በዚ ግሰስ ማለት እዩ።
ካብኡን ቅኔ እንትበሃሉን ቅኔ ቤት ንዘይኣተኹም ኦርቶዶክሳውያን ኣሕዋትና መፍቀርያነ ቅኔ ማለት እዩ ሓደ ጉባኤ ቃና ክገብረልኩም ንምሳሌ ሓደ ጉባኤ ቃና ቅኔ እንትበሃል ሰም ኣለዎ ወርቅ ኣለዎ ርቃቂ ኣለዎ ቅኔ ይበሃል ሰለስተ ነገር ድሓዚ ሓደ ሰም እዩ ካልኣይ ወርቅ እዩ ሳልሳይ ውስጠ ምስጢሩ እዩ ማለት ሕብሪ ንብሎ ሓደ ጉባኤ ቃና ግዕዝ ጉባኤ ቃና ክገብረልኩም እንከሰ እትው ሃበ ቤትየ አንጋደያር የድኬንያ ምስጢረ ቅኔ ቤትየ አሃቲ አምጣነ ተርህወትነያ እንከሰ እትው ሃበ ቤትየ አንጋደያር የድኬንያ ምስጢረ ቅኔ ቤትየ አሃቲ አምጣነ ተርህወትነያ ትርጓሜኡ እዚ እንከሰ ማለት ድሕር ዳጊምስ እተው አንጋደ ያሬድ ኬንያ ጥበበኛ ያሬድ ናይ ያሬድ መንገደኛታት ተጓዓዝቲ ንፍልጠት ትጓዓዙ ንኽትፈልጡ ትደሊ ኩልኹም ናብ ገዛይ እተው ድሕር ዳጊምስ ናብ ገዛይ እተው ምስጢረ ቅኔ ወይም ጉባኤ ቃና ቤትየ አሃቲ አምጣነ ተርህወትነያ እታ ጉባኤ ቃና ገዛይ ተኸፊታ እሞ ናፍታ ገዛይ ጉባኤ ቃና እተው እዩ ማለት እዩ ንሰም ብናይ ባህልና ኤርትራውያን ኮና ኢትዮጵያውያን ኩሌና ኦርቶዶክሳውያን ገዛ ተዓጺና ነገር ግን እንግዳታት ናገዛና እንተመጽዮም ካኡንኔ አይበሉ ትገዛይ ተኸፊቱ አሎ እተው ይባሃል ንሰሙ ማለት እዩ ንወርቁ ግን ጉባኤ ቃና በሚዲያ መምሃር ጀሚርናና ሞ ናብዚ ቻናል እዚ ናብዚ ሐመረቅኔ ዘዋድላ ሚዲያ ሰብስክራይብ ሼር እንዳግበርኩም ቤተሰብ ኹኑ ተምሃሩ ንማለት ዝአክል ማለት እዩ እዚ ሚዲያ እዚ በአምሐርኛ በትግርኛ ናምህረሉና አማርኛ ለምታውቁ ወንድሞቻችን ትግርኛ መስማት ለማትችሉ ማለት ነው በዚህ ሐመረቅኔ ሚዲያ የሚሰጠው ዋና ዋና ነገሮች አንደኛ ቅኔ ለማያውቁ ወንድሞቻችን ቅኔን ማሳወቅ ሁለተኛ ቅኔ ተምረው አገባቡን እርባ ቅምሩን ግሱን የግሱን አመል አወራረዱን ሁሉ ማወቅ ላልቻሉ ወንድሞቻችንም እንዲሁ ማሳወቅ ሶስተኛ የቅኔ ጎዳናን ማሳወቅ እንዲሁም የመጽሐፍ ትርጓሜን ማስተማር በዚህ እንችላለን በዚህ ሚዲያ እነዚህ ነገሮች ይሰጣሉ ማለት ነው ስለዚህ ከዛሬ ቀን ጀምሮ የሐመረቅኔ ዘዋድላ ቤተሰቦች እንድትሆኑ ሰብስክራይብ ላይክ ሼር እያደረጋችሁ ላላወቁም እንድታሳውቁ መልእክቱ ለሁሉ እንዲደርስ እንድታስተላልፉልን በእግዚአብሔር ስም እናሳስባለን ዝኸበርኩም አሕዋትና በቋንቋ ትግርኛ ተሰምዑን ከምኡ ሼር እንዳገበርኩም ንዘይበጽሖም ንኸታውጽሑልና ቅኔ አገባብ ትርጓሜ በዚህ ሐመረቅኔ ዘዋድላ ሚዲያ ከምናምህር እስኻትኩሙን ክትመሃሩ ንዘይፈለጡን ክታፈለጡ ከምኡ ናይ ቤተ ክርስቲያን ሕቶታት እንተሃልየምኩም ናይ ነገረ ተዋህዶ ምስጢረ ስላሴ ምስጢረ ስጋዌ ስርዓተ ቤተ ክርስቲያን ዘበለ ጥያቄውን በዚህ ሚዲያ እዚ ንመለሰና ማለት እዩ ስለዚህ ሰብስክራይብ እንዳገበርኩም ቤተሰብ ሁኑ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር